ነፍሲ ወከፍ ሰብ ወትሩ ዓመት እንክትውዳእ ነታ እትኣቱ ሓዳስ ዓመት ራህዋን ብልጽግናን ክትኮነሉ ብተስፋ እዩ ዝቕበላ። ከምኡ ስለ ዝኾነ ድማ ህዝቢ ኤርትራ ነዛ ሎሚ 21 ሰዓታት ኣልዒልናላ ዘለና ዓመተ 2015 ብሕጉስን ትስፉን መንፈስ እዩ ተቐቢልዋ። ንጸብጻብ ዮናታን የዕብዮ ኣርሴማ ኣስመሮም ክተቕርቦ እያ። ህዝቢ ኤርትራ ንሓድሽ ዓመት 2015 ብትስፉው መንፈስን መብጽዓን ዝበረኸ ስራሕን ብስድራ ቤታዊ፣ መዘናውን ምሕዝነታውን መደባት ምዝንጋዕ ተቐቢልዋ። ብ31 ታሕሳስ ኣብ ዝተፈላለየ ከባቢታት ኣስመራ ብዝተኻየደ ናይ ምዝንጋዕን ምትእኽኻብን መደባት ፍሉይ መቐረት ከም ዝነበሮ ዝጠቐሱ ተሳተፍቲ፣ ንዝተራእየ ሰላም ዝሰፈኖ ሃዋህው፣ ከምኡ'ውን ናይ ፍቕሪ፣ ምክብባርን ምትሕልላይን መንፈስ ብኣድናቖት ገሊጾም። ሓድሽ ዓመት ንዝበረኸ ስራሕን ዝበለጸ ውጽኢትን ቃልና እነሐድሰሉ ኣጋጣሚ እዩ ዝበሉ ወሃብቲ ርእይቶ፣ ንሕሉፍካ ብግቡእ ብምግምጋም ነቲ ብልጫታት ምሕያል ስለ ዘድሊ፣ ነፍሲ ወከፍ ዜጋ ንዘሰላሰሎን ንዝተርፎን ብኽውንነታዊ ኣጠማምታ ርእዩ፣ ንነብሱ ንትግባረ ዕዮ ብሓድሽ መንፈስ ክበጋገስ ኣዘኻኺሮም። ሓድሽ ዓመት ብሓቂ ሎሚ ደይኮነስ ካብ ቅድም ከምዚ እናገበርና ኢና ነወቅቦ። ዝተፈላለየ ኣርቲስት ብዓቕሙ ማለት ነቲ ሓድሽ ዓመት እዚ ከም ማንም ክሳይ ዘይኮነ እዚ ብፍሉይ ከኣ ስለ ንጥምቶ ልደት እዩ፣ ሓድሽ ዓመት እዩ። ማለት ብዘለካ ዓቕምኻ ኩሉ ናይ ሰላምን ናይ ምክብባርን ግዜ ስለ ዝኾነ ማለት ካብ ልብኻ ብሓጎስ ክሳይ ስለ ትገብሮ፣ ንመጻኢ ኸኣ ወል ዘበነ ራህዋን ሰላምን ክገብረልና ይምነ። ርሑስ ሓድሽ ዓመት እናበልና ኣብ ጎደና ሓርነት ንዛወር ኣለና። እዚ ኸኣ መግለጺ ጽኑዕ ሓድነትናን መግለጺ በቃ ሰናይ ዘመን እየ ክብል ዝደሊ። ንሕና ዘለና ዕቃበታት ዓቂብና ብሰላምን ፍቕርን ክንነብር እምነ። ኣብ ህንጸት ሃገርን ልምዓት ሃገርን ማለት እዩ ብዝያዳ። ሱዳናዊ ዓብደላ ማሕሙድን ኢጣልያዊ ሲሞነ ሳልቡችን ብወገኖም፣ ሓድሽ ዓመት ኣብ ኤርትራ ንምጽንባል ምስ ስድርኦም ከም ዝመጹ ጠቒሶም፣ ኤርትራ ሓንቲ ካብተን ብሰላማን ሰላማዊ ህዝባን እትበሃግ ኮይና ከም ዝረኸብዋ ብምሕባር፣ ንህዝቢ ኤርትራ ርሑስ ሓድሽ ዓመት ተመንዮም። ኣብ ትሕቲ ዲጋታት ነጠብጠባዊ መስኖ ብምስፋሕ ውሕስነት መግቢ ንምርግጋጽ ምምሕዳር ዞባ ደቡብ ሓያል ጻዕሪ ከካይድ ምዃኑ ኣመሓዳሪ እቲ ዞባ ኣቶ ኤፍሬም ገብረክርስቶስ ብ26ን 27ን ታሕሳስ ኣብ ዝተኻየደ ዓመታዊ ገምጋም ስራሕ ገሊጹ። ረብሓ ምስራሕ ከትርታትን ዛላታትን ከምኡ እውን ምድልዳል መሬት ኣብ ምዕቃብ ሓመድን ማይን ብዓቢኡ ኸኣ ኣብ ምኽዕባት እቶታውነት ልዑል እጃም ከም ዘለዎ ዝተረኽበ እቶት ጭቡጥ ኣብነት ምዃኑ ዝሓበረ ኣቶ ኤፍሬም፣ እዚ መደባት እዚ ብዝለዓለ ህዝባዊ ተሳትፎ ብሰፊሑ ክድፍኣሉ ምዃኑ ኣብሪሁ። ኣብ 2014 ብህዝቢ፣ ተምሃሮ፣ ህዝባዊ ሰራዊትን ሓይልታት ምክልኻልን ኣስታት 60 ሚልዮን ሜተር ኪዩብ ከትሪ ብእምንን ጋብዮንን ከም እተሰርሐን ንጥፈታት ምምድማድ መሬት ከም እተኻየደን፣ ብዘይካ ኣብ ምብራቓዊ ኣጻድፍ ከባቢታት ዓዲ ቀይሕን ዓላን፣ ከምኡ እውን ኣብ ካልእ ቦታታት ናይቲ ዞባ ጽቡቕ ዝርግሐ ዝነበሮ ዝናብ ብምውቅዑ፣ ካብቲ ልዕሊ 160,000 ሄክታር ዝተሓርሰ መሬት ዝምስገን ምህርቲ ኣእካል፣ ጥረታትን ናይ ቅብኣ ኣዝርእትን ከም እተሓፍሰ በሪሁ። ኣብ 2014 ዘይተዛዘሙ ዛጊት ኣብ ምስልሳል ዝርከቡ ፕሮጀክታት ቀረብ ዝስተ ማይ፣ ብፍላይ ድማ ናይ ዓድታት ዳምባ፣ እምባ ኳዃት፣ ኳዓቲት፣ ጣፋ ንፋስ፣ ዝባን ዑናን ፍቕያ ጨቐምጠን ኣብ ቀዳማይ ርብዒ ዓመት 2015 ክዛዘም ምዃኑ ክግለጽ እንከሎ፣ ንከተማ ደቀምሓረ ኣብ ክልተ መቒልዋ ዘሎ ፍግረ መሬት ንምዕጋት ዝስራሕ ዘሎ ከትሪ እውን ክረምቲ ቅድሚ ምእታዉ ክዛዘም ከም ዝኽእል ኣብቲ ኣኼባ ተጠቒሱ። ህዝቢ ኣብ ምስራሕ ተወሰኽቲ ክፍልታት ትምህርቲ ዘርእዮ ዘሎ ተበግሶን ንመምሃራን ዝገብሮ ዘሎ ምትብባዕን ኣብ መስርሕ ምምሃርን ምስትምሃርን ዘለዎ ኣስተዋጽኦ ብቐሊል ስለ ዘይጥመት፣ ብዝሓየለ ክቕጽሎ፣ መሃይምነት ናብ ዝተሓተ ደረጅኡ ንምውራድ ምምሕዳራት ከባቢ ብዕቱብ ክሰርሓሉ፣ ብዝነበረ ህጡር ክራማት ተረኺቡ ዘሎ ተረፍ ምህርቲ፣ ሓሰር ሕዛእትታት መጋሃጫን ሸኻታትን ኣብ ውሕስነት መግቢ እንስሳ ዓቢ ተራ ስለ ዘለዎ፣ ውሕሉል ኣተሓሕዛ ክግበረሉ ከም ዝግባእ ዘዘኻኸሩ ኣኼበኛታት፣ ግብሪ መንግስቲ ብኣግኡን ብግቡእን ንኽእከብ ጻዕርታት ክሕይል ጸዊዖም። ኣብ መዛዘሚ ናይቲ ገምጋም ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ፣ ምዕቃብ ሓመድን ማይን፣ ምስራሕ ምጽጋንን ናይ ሓመድን ጽርግያታት፣ ምስፋሕ ጸሓያዊ ጸዓት፣ ከምኡውን ምዝርጋሕ መስመር ኤሌክትሪክ ዓረዛን ከባቢኣን ኣብ ዓመተ 2015 ካብ ዝትግበሩ መደባት ምዃኖም ኣብሪሁ። ምምሕዳር ዞባ ሰሜናዊ ቀይሕ ባሕሪ ብወገኑ እቶታውነት ንምድንፋዕን መነባብሮ ዜጋታት ንምምሕያሽን ኣብ 2014 ዝምስገን ልምዓታውን ትሕተ ቅርጻውን መደባት ከም ዘሰላሰለ ብ26 27 ታሕሳስ ኣብ ዝተኻየደ ገምጋም ተሓቢሩ። ኣብቲ ኣኼባ ውሕስነት መግቢ ንምርግጋጽ ሓያል ንጥፈታት ምዕቃብ ሓመድን ማይን ከም እተኻየደ፣ ኣብ ንኡሳን ዞባታት ሽዕብ፣ ገልዓሎ፣ ፎሮ፣ ጊንዳዕ፣ ኣፍዓበትን ባጽዕን ብክራማት ባሕሪ ልዕሊ 18,000 ሄክታር፣ ኣብ ንኡሳን ዞባታት ናቕፋ፣ ኣፍዓበት፣ ቅሮራን ጊንዳዕን ከኣ ብዝናብ ክራማት ከበሳ ኣስታት 30,000 ሄክታር ከም እተዘርአን ኣብ ጽቡቕ ኩነታት ከም ዝርከብን በሪሁ። ኣብ ቅሮራ፣ ሽዕብን ኣፍዓበትን ዝተኸስተ ተርእዮ ኣንበጣ ንምቁጽጻር ምስ ህዝቢ ብሓፈሻ ምስ ሓረስቶት ድማ ብፍላይ ብውህደት ይስራሕ ከም ዘሎ፣ ቀረብ ማይ ንምውሓስ ድማ ኣብ ማይ ኩዖታት ዒን፣ ማይ ኡለን ላባን መጽናዕቲ ከም እተኻየደ፣ ኣብ ምምሕዳራት ከባቢ ምህዳፍ፣ ሻባይት፣ ገብገብን ቀላመትን ድማ ህንጸት ከትርታት ይካየድ ከም ዘሎ ተገሊጹ። ብቕዓት ኣገልግሎት ጥዕና ንምርግጋጽ ኮም ዝሰረቱ ከባብያዊ ጽሬት ንምሕያልን ተመሓላለፍቲ ሕማማት ንምቁጽጻርን ንወከልቲ ጥዕና ዓዲ መባእታዊ ስልጠና ከም እተዋህበን ወፈራዊ ስራሕ ከም እተኻየደን፣ ኣብ ባዳ፣ ኢረፋለን እምባትካላን ትካላት ጥዕና ይህነጻ ከም ዘለዋ፣ ምዕሩይ ኣገልግሎት ትምህርቲ ንምብጻሕ ትካላት ትምህርቲ ኣብ ዘይብለን ዓድታት ንሰበኽ ሳግም ዘገልግላ ኣብያተ ትምህርቲ ተኸፊተን ግቡእ ኣገልግሎት ይህባ ምህላወን ከኣ ተሓቢሩ። ኣኼበኛታት ኣታዊታት ዞባ ንምድንፋዕ ኣቐዲሙ ኣብ ዝተኸለሰ መምርሒታት ሰፊሕ ክትዕ ድሕሪ ምክያድ፣ ኣብ ግዜኦም ዘይተተግበሩ ንጥፈታት ንምዕዋት ዝሕግዝ ሓሳባት ብምቕራብ፣ ምዕሩይ ማሕበራዊ ኣገልግሎት ንምስፋሕ ዝግበር ዘሎ ወፍሪ ብዝለዓለ ክቕጽል ጸዊዖም። ኣብ መዛዘሚ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደጊዮርጊስ ኣብ ዘስምዓቶ ቃል፣ ኣብ 2014 ተወጢኖም ዝነበሩ መደባት ስራሕ ብሓፈሻ፣ ምዕቃብ ሓመድን ማይን ከኣ ብፍላይ ምስ ኩሉ ሕጽረታቶም ዝበዝሑ ከም እተሳለጡ ጠቒሳ፣ ኣብ 2015 ተወጢኖም ዘለዉ መደባት ንምትግባር ተራን ተሳታፍነትን መላእ ሕብረተሰብ ክዓዝዝ ብምዝኽኻር፣ ብቑዓት ተረከብቲ ሕድሪ መንእሰያት ንምህናጽ ኣብ ዝካየድ ዕማም ገዚፍ ዕዮ ገዛ ይጽበየና ኣሎ ኢላ። ካብ ሽዱሽተ ዞባታት ሃገርና ዝተዋጽኡ 35 ኣባላት መደብ ውህለላን ንኡስ ልቓሕን ማለት መውል፣ ኣብ ማእከል ትካላዊ ብቕዓት ኤርትራ እምባትካላ ንዘካየድዎ ንጥፈታት ዘበርኽ ስልጠና ቀሲሞም። እቲ ንኣስታት ሓደ ወርሒ ዝተዋህበ ስልጠና ንዝበለጸ ውጽኢት ብቕዓቱን ቀጻልነቱን ዝሓለወ ፋይናንሳዊ ኣገልግሎት ኣብ ምሃብ ዘተኮረ ኮይኑ፣ ምንዳፍ ናይ 5 ዓመት ስትራቴጂካዊ ውጥን ስራሕ 2015 ክሳብ 2019 ዘጠቓለለ እዩ። ብ30 ታሕሳስ ኣብ እምባትካላ ኣብ ዝተኻየደ ስነ ስርዓት ምምራቕ፣ ኣብ መደብ ውህለላን ንኡስ ልቓሕን ወኪል ኣካያዲ ስራሕ ኣቶ ጎይትኦም ሃብተጼን ኣብ ዘስምዖ ቃል፣ እቲ ትካል ካብ 2015 ክሳብ 2019 ጂኦግራፊያዊ ሸፈንኡ ብምስፋሕ፣ ቁጽሪ ዓማዊሉ ካብ 55,000 ናብ 110,000 ክብ ንምባል፣ ውሽጣዊ ምክትታልን ምቁጽጻርን ንምሕያል፣ መጠን ዝምለስ ልቓሕ ናብ 95 ሚእታዊት ንምብራኽ፣ ከምኡውን ሓደስቲ ዓይነት ልቓሕ ኣብ ምትእትታው ከም ዝሰርሕ ገሊጹ። ኣቶ ጎይትኦም ኣስዒቡ፣ ተዳልዩ ዘሎ ናይ 5 ዓመት ስትራተጂካዊ ውጥን ስራሕ፣ ራእን ተልእኾን ከምኡውን ድኽመታትን ብልጫታትን ናይቲ ትካል ብምንጻር፣ ኣብ ምምዕባል ዓቕሚ ሰብን መሳለጥያታትን ከም ዘተኩር ኣብሪሁ። ካብ ሚኒስትሪ ሃገራዊ ልምዓት ኣቶ ሳምሶም ብርሃነ ብወገኑ፣ እቲ ዝተዋህበ ስልጠና ኣካል ናይቲ መንግስቲ ዓቕሚ ሰብ ንምሕያል ዝሰርሓሉ ዘሎ መደብ ምዃኑ ጠቒሱ፣ መደብ ውህለላን ንኡስ ልቓሕን ዓቕሚ ኣባላቱ ንምሕያል ንዝወስዶ ተበግሶን ሰልጠንቲ ንዘርኣይዎ ተገዳስነትን ብምምጓስ፣ ተመረቕቲ ንዝቐሰምዎ ትምህርቲ ኣብ ቦታ ስራሕ ከማዕብልዎ ተላብዩ። ወኪል ተመረቕቲ ድማ፣ እቲ ኣብ ማእከል ትካላዊ ብቕዓት ኤርትራ ዝቐሰምዎ ስልጠና ብኹሉ መለክዒታቱ ውጽኢታዊ ምንባሩ ብምሕባር፣ ኣብ ስርሖም ኣዝዩ ሓጋዚ ፍልጠት ከም ዝቐሰሙ ገሊጹ። ሰልጠንቲ ኣብ ዝሃብዎ ርእይቶ፣ ዝወሰድዎ ስልጠና ኪኖ ምብራኽ ብቕዓቶም ኣብ ምስላጥ ፋይናንሳዊ ቀረባት ተገልገልቲ እውን እወታዊ ለውጢ ከም ዘለዎ ብምሕባር፣ ንዝበለጸ ውጽኢት ከም ዝጽዕሩ ኣረጋጊጾም። መደብ ውህለላን ንኡስ ልቓሕን ኣብ ወርሒ ሓምለ 1996 ኣብ ሚኒስትሪ ዞባዊ ምምሕዳር ከም ኣሃዱ ዝቖመ መንግስታዊ ትካል ኮይኑ፣ ዕላምኡ ኣብ ርሑቕ ገጠራትን ከተማታትን ትሑት መነባብሮ ንዘለዎም ዜጋታት ዓቕሞም ክብ ብምባል ካብ ተጸባይነት ተገላጊሎም ኣበርከትቲ ንክኾኑ ምሕጋዝ እዩ። ማሕበር ተራድኦ ናይ ጸባ ከብቲ ንኡስ ዞባ ሰገነይቲ ብምምሕዳር ናይቲ ንኡስ ዞባ ንዝተዋህቦ መሬት ሕርሻ ዓመት ሙሉእ መግቢ እንስሳ ብምልማዕ ምህርቲ ጸባን ውጽኢቱን ክብ ንምባል ሓያል ጻዕሪ የካይድ ከም ዘሎ ሓቢሩ። እቲ ማሕበር ንጥፈታቱ ገምጊሙ ናይ መጻኢ መደባቱ ንምሕንጻጽ ኣብ ዘካየዶ ኣኼባ ኣቦ ወንበር ማሕበር ኣቶ ሃይላት ዓንዱ ኣብ ዝሃቦ መብርሂ፣ እቲ ማሕበር ኣብ 11 ኣዋርሕ ናይ 2014 ኣስታት 80,000 ሊትሮ ጸባ ናብ ዕዳጋ ብምቕራብ ኣስታት 3 ሚልዮን ናቕፋ ኣታዊ ከም ዝገበረ ብምሕባር፣ ኣብ 3 ሄክታር ዝለምዐ 2,000 ኩንታል መግቢ እንስሳ ንኣባላቱ ከም ዘከፋፈለ ገሊጹ። እቲ ማሕበር ብ450,000 ናቕፋ ኣብ ከተማ ደቀምሓረ ኣብ እትርከብ ትካል መግቢ እንስሳ ብርኪ ከም ዝኣተወ ዝጠቐሰ ኣቶ ሃይላት፣ ካብ ሃልኪ ነዳዲ ሓራ ንምውጻእ ዝፈታተን መደባት ከም ዘለዎም ጠቒሱ፣ ኣብ ቀጻሊ ምስ ምምሕዳር ናይቲ ንኡስ ዞባ ብምርድዳእ መግቢ እንስሳ ብዝሰፍሐ ንምልማዕ ውጥን ከም ዘሎ ኣረዲኡ። ሓላፊ ሃብቲ እንስሳ ዞባ ደቡብ ዶክተር ዑቕባዝጊ ክፍለ ኣብ ዘስምዖ ቃል ድማ፣ ዕብየትን ምዕባለን ማሕበር ካብ ውህደትን ሓድነትን ኣባላት ከም ዝብገስ ብምሕባር፣ ማሕበር ንዘለዎ ብኣብነት ዝጥቀስ ትግሃትን ሕብረትን ቀጻልነት ክህልዎ ተላብዩ። ኣመሓዳሪ ንኡስ ዞባ ሰገነይቲ ኣቶ ኣበበ ኣረጋይ ብወገኑ፣ ማሕበር ንዘልምዖ ዘሎ መሬት ብድኹዒ ብምህብታም ልዑል ምህርቲ ጸባ ዝህባ ዓይነት ከብቲ ክውንን፣ ከምኡ እውን ሕጽረት ጸዓት ኣብ ግምት ብምእታው ባዮጋዝ ከተኣታቱ ብምዝኽኻር፣ ዕብየት ናይቲ ማሕበር ንምርግጋጽ ኣብ ዝግበር ጻዕሪ ምምሕዳር እጃሙ ከም ዝገብር ኣረጋጊጹ። ኣባላት ማሕበር ብግዲኦም ኣብቲ ቀጠልያ መግቢ እንስሳ ዝለምዓሉ ዘሎ መሬት ዝርከብ ኩኹን ሜለን ልዑል ክንክንን ሓለዋን ክገብሩሉ፣ መብዛሕትአን ናይ ኣባላት ከብቲ ኣብ ከተማ ስለ ዘለዋ ዝወጻሉ ኩነታት ክፍጠር፣ ሓሓሊፉ ዝረአ ሕማማትን ዋሕዲ መድሃኒትን ቆላሕታ ክወሃቦ ዝብሉን ካልኦትን ርእይቶታት ኣቕሪቦም። ብ121 ኣባላት ዝቖመ ማሕበር ተራድኦ ናይ ጸባ ከብቲ ንኡስ ዞባ ሰገነይቲ 498 ሓመርኛ ጎባይን ባርካን ዝዓይነተን ናይ ጸባ ከብቲ ይውንን። ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ጎሉጅ ንስድራ ስዉኣት ከምኡውን ቁጠባውን ጥዕናውን ጸገማት ንዘለዎም ወገናት ንምሕጋዝ ሓያል ጻዕሪ የካይድ ከም ዘሎ ሓላፊት ናይቲ ቤት ጽሕፈት ወይዘሮ ደሃብ ዮስፍ ገሊጻ። እቲ ቤት ጽሕፈት ኣብ 2014 ንጽጉማት ተምሃሮ ንናውቲ ትምህርትን ዲቪዛን ዝውዕል ናይ ገንዘብ ሓገዝ ክገብር እንከሎ፣ ንናይ ስንኩላን ኲናት ይኹን ባህርያዊ ስንክልና ዘለዎም ወገናት ኣብ ምጥያስን ንምንቅስቓስ ዝጥቀሙሉ ናውቲ ኣብ ምጽጋንን ከም ዝነጠፈ፣ ከምኡውን ንኣሳሰይቲ ኣብ ምክልኻል ተመሓላለፍቲ ሕማማት ዘተኮረ ኣስተምህሮታት፣ ጎስጓሳትን ሰሚናራትን ከም ዘካየደ ድማ ኣብሪሃ። ንሳ ወሲኻ፣ እቲ ቤት ጽሕፈት ኪኖ ምሕብሓብ ጽጉማት ዜጋታት፣ ንዘጣየሶም ዜጋታት ምክትታልን ጠቓሚ ምኽሪ ምልጋስን ኣካል ስርሑ ገይሩ ከም ዝነጥፈሉ ኣረዲኣ። ብዋጋ 30,000 ናቕፋ ጥሪት ዝተጣየሰት ወይዘሮ ካልቱም ኣሕመድ ኣብ ዝሃበቶ ርእይቶ፣ ብሰንኪ ኲናት ብዘጋጠማ ስንክልና ሰሪሓ ነብሳ ክትክእል ጸጊምዋ ምንባሩ ብምጥቃስ፣ ሕጂ ግን ብዝረኸበቶ ናይ ምጥያስ ዕድል ተበጊሳ መነባብሮኣ ኣብ ምርግጋእ ከም እትርከብ ሓቢራ። ተመሳሳሊ ጸገም ዝጸንሓ ወይዘሮ ከዲጃ ኣሕመዲን ብወገና፣ ዝነበራ ክብደት መነባብሮ ንምቅላል ንዝተገብረላ ናይ ካሮሳን ጥረ ገንዘብን ሓገዝ ብምምስጋን፣ ናብራኣ ኣመዓራርያ ንጽጉማት ኣርኣያ ክትከውን ዘለዋ ተስፋ ገሊጻ። ስዒቡ ዝቐርብ ኣህጉራዊ ዜናታት እዩ። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪት ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም።